ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 2 መስከረም ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፈልም። ኣብ ዞባ ሰሜናዊ ቀይሕ ባሕሪ መስርሕ ምምዕባል ትካላት ጥዕና ጽቡቕ ገስጋስ የመዝግብ ኣሎ። ፕሮጀክት ሕርሻ ገርሰት ርሒብ ናይ ስራሕ ዕድል ከም ዝፈጠረሎም ነበርቲ ናይቲ ከባቢ ገሊጾም። ኣብ ምምሕዳር ከባቢ ሊባን ኮማዊ ንጥፈታት ምግራብ ተኻይዱ። ቻይናን ህንድን ብጉዳይ ዶብ ተፈጢሩ ብዘሎ ወተሃደራዊ ምትፍናን ንሓድሕደን ይወቃቐሳ ኣለዋ። መንግስቲ ኣፍጋኒስታን ኣብ ትሕቲኡ ካብ ዝጸንሑ እሱራት ጣሊባን 200 ነጻ ለቒቑ። ኣብ መንጎ እስራኤልን ምንቅስቓስ ሓማስን ስምምዕ ምቁራጽ ተኹሲ ተኻይዱ። ኣብ ዞባ ሰሜናዊ ቀይሕ ባሕሪ መስርሕ ምምዕባል ትካላት ጥዕና ብዓቕሚ ሰብን መሳርሒታትን ጽቡቕ ገስጋስ የመዝግብ ኣሎ። ሓላፊ ህዝባዊ ጥዕና ኣብ ንኡስ ዞባታት ባጽዕን ዳህላክን ነርስ ማሕፉዝ ሳልሕ ንኤሪና ኣብ ዝሃቦ ሓበሬታ፣ ኣብ ንኡስ ዞባ ዳህላክ ጥዕና ዜጋታት ንምውሓስ ብዝተገብረ ወፍሪ ሰለስተ ትካላት ጥዕና ተዋዲደን ብዕጥቅን ዓቕሚ ሰብን ከም ዝድልድላ ከም ዝተገብረ፣ ጸገማተን ድማ በዚ ከም ዝተቓለለ ገሊጹ። እተን ትካላት ጥዕና ኣብ ምብራኽ ንቕሓት ዜጋታትን ንምውሓስ ጥዕናኦምን ልዑል ኣበርክቶ ይገብራ ከም ዘለዋ፣ ብኡ መጠን ድማ ተርእዮ ሕማማትን ሞትን እናነከየ ይመጽእ ምህላው ዝሓበረ ነርስ ማሕፉዝ፣ ሓሓሊፉ ዘጋጥም ሕጽረታት ከም ዝፍታሕ ጽኑዕ እምነቱ ገሊጹ። ኣብ ንኡስ ዞባ ባጽዕ ዝርከባ ኣርባዕተ ትካላት ጥዕና ኣብ ምክትታል ቅድምን ድሕርን ሕርሲ፣ ስሩዕ ኣገልግሎት ክታበት፣ ምክትታል ጥዕና ህጻናት ትሕቲ 5 ዓመት፣ ኣገልግሎት ሕክምና ተመሓላለፍትን ዘይተመሓላለፍትን ሕማማት፣ ጥዕናዊ ኣስተምህሮ፣ ከምኡውን መርመራታት ዓሶ፣ ዓባይ ሰዓልን ካልኦት ሕማማትን ከም ዝህባ ዝሓበረት ሓላፊት ሕክምናዊ ጉዳያት ነርስ ብልጫ ሃይለማርያም፣ ንዝማዕበለ ኣገልግሎት ዘለወን ሕጽረታት ተለልዩ ንምምልኡ ይጸዓር ከም ዘሎ ገሊጻ። ኣብ ትሕቲ ዲጋ ገርሰት ዝለምዕ ዘሎ ፕሮጀክት ሕርሻ ኣብ ምልማዕ ዝተፈላለየ ፍረታትን ኣሕምልትን ኣእካል ከምኡውን ምርባሕ እንስሳታት ሓያል ንጥፈታት እዩ ዘሰላስል ዘሎ። ነበርቲ ናይቲ ከባቢ ድማ ርሒብ ናይ ስራሕ ዕድል ከም ዝፈጠረሎም እዮም ዝገልጹ። ወኪል ኤሪና ተስፋ ኣለም ሰለሙን ንዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ፕሮጀክት ሕርሻ ገርሰት ብዝፈጠረሎም ናይ ስራሕ ዕድል ማሕበራውን ቁጠባውን መነባብሮኦም ከመሓይሹን ልምዲ ሞያዊ ስራሕ ከጥርዩን ከም ዝበቕዑ ነበርቲ ናይቲ ከባቢ ገሊጾም። እቲ ኣብ ትሕቲ ዲጋ ዝለምዕ ፕሮጀክት ዓመት ሙሉእ ዘየቋርጽ ናይ ስራሕ ዕድል ከም ዝፈጠረሎም ዝሓበሩ እቶም ወሃብቲ ርእይቶ፣ ብዘይካቲ ሰሪሖም ዝረኽብዎ ረብሓ ምስ ዘመናዊ መስኖኣዊ ሕርሻ ክላለዩ እውን ከም ዝሓገዞም ኣረዲኦም። شغالين، لاقين منه، قاعدين نستفيد فيه، في قرش، في العيش، ما شاء الله، آكلين وشاربين. በዘበናዊ ዘሎ ሕርሻ ተጠቒምና ነብስና ክኢልና፣ ህዝቢ ሙሉእ፣ ህዝቢ ግርሰት እውን ብኡ ተዓንጊሉ ድራሩ ሒዙ ይኣቱ። ጽቡቕ እዩ ዘሎ እዚ ሕርሻና። ኣካያዲ ስራሕ ፕሮጀክት ሕርሻ ገርሰት ኣቶ የማነ ተስፋ ሚካኤል ብወገኑ፣ ኣብቲ ፕሮጀክት ዝሰላሰል ክረምታውን መስኖኣውን ሕርሻ እናሰፍሐ ምስ ምምጽኡ፣ ቁጽሪ ናይቶም ኣብ ሽቕለት ዝነጥፉ ነበርቲ እናወሰኸ ከም ዝኸደ ብምሕባር፣ ምስቲ ዝግበረሎም ገንዘባውን ዓይነታውን ክፍሊት ኣምር ዘመናዊ ሕርሻ ክሕዙ እውን ብዕቱብ ከም ዝስራሕ ገሊጹ። ሰሪሖምን ድራር ዕለቶም ወይ ካልእ መናብሮም ዘመሓይሽሉ ኩነታት እውን ኣሎ። ስለዚ እዚ ቀሊል ነገር ኣይኮነን። ኣብዚ ንዕኦም ኣሎ፣ ጥሪቶም ኣብኡ ሰትያ፣ ንሶም ካብኡ ማይ ይጥቀሙ። ስለዚ ነዚ ሕርሻ ነዞም ህዝቢ ኣብዚ ከባቢና ዘለዎ ጠቕሚ ወይ ዘለዎ ኣበርክቶ ቀሊል ነገር ኣይኮነን። ፕሮጀክት ሕርሻ ገርሰት ኣብ ልምዓት ኣሕምልትን ፍረታትን ከምኡውን ምርባሕን ምስባሕን ጥሪትን ዝነጥፍ ኣብ ትሕቲ ዲጋ ገርሰት ንኡስ ዞባ ጎልጅ ዝለምዕ ካብ ዓበይቲ ልምዓታዊ ፕሮጀክታት ሕርሻ እዩ። ነበርቲ ምምሕዳር ከባቢ ሊባን ንኡስ ዞባ ሎጎ ዓንሰባ ኣብ ዝተኸለለ ሕሩም ሕዛእቲ ብወፈራ ናይ ምግራብ ንጥፈታት ኣካይዶም። በቲ ንክልተ ሰሙን ኣብ ሕሩም ሕዛእቲ ዓዲ ገላይ ዝተዓመ ስራሕ ኣስታት 20,000 መትከሊ ፈልስታት ጎዳጉዲ ብምቑዓት ካብ መደበራት ፈልሲ ቤት ገርግሽን ሕምብርትን ዘምጽእዎ ፈልስታት ከም ዝተኸልሉ ኣካያዲ ስራሕቲ ምምሕዳር ከባቢ ኣቶ ተስፋይ ከሰተ ገሊጹ። እቲ ዝተኸለለ ሕሩም ሕዛእቲ ኣብ ዝሓለፈ ኣስታት 28 ዓመታት ጽቡቕ ምዕባለ ከም ዘርኣየ ዝጠቐሰ ኣቶ ተስፋይ፣ እቲ ዝተኻየደ ወፈራ ነቲ ዝሰሓወ ከባቢታት ንምትካእ ከም ዝኾነ ኣፍሊጡ። ነበርትን ኣብ ሓለዋ ዝነጥፉን ብወገኖም ምስ ምምሕዳር ንኡስ ዞባን ሚኒስትሪ ሕርሻን ተወሃሂዶም ዘካየድዎ ዘለዉ ዕቱብ ምቁጽጻርን ሓለዋን ነቲ ካብ 1993 ዝተረከብዎ ሕሩም ሕዛእቲ ኣብ ምስሳን ኣተባብዒ ኮይኑ ከም ዘሎ ሓደ ምምሕዳራት ምግራብ ከም ዝተዋህባ ይዝከር። ኣብ ንኡስ ዞባ ደቀምሓረ ምምሕዳራት ከባቢ ሰሳሕ፣ ኮርባርያ፣ ትኹልን ማይ ዕዳጋን ዘዋጽኦ ልዕሊ 412,000 ናቕፋ ንስድራ ስዉኣትን ጽጉማት ወገናትን ተመቓሪሑ። እቲ ዝተዋህበ ሓገዝ 14,000 ናቕፋ ኣብ ዓዲ ጎልጎል፣ 200,000 ናቕፋ ኣብ ትኹል፣ 82,000 ናቕፋ ኣብ ማይ ሑጻ፣ 54,000 ናቕፋ ኣብ ዓዲ ዓራቶ፣ 23,000 ናቕፋ ድማ ኣብ ምምሕዳር ከባቢ ሰሳሕ ከም ተኸፋፈለ ወኪል ኤሪና ሓቢሩ። ብዘይካዚ ኣብቲ ንኡስ ዞባ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ን39 ጽጉማት ኣባላቱ ነፍሲ ወከፎም ገንዘባዊ ሓገዝ ገይሩ። ክቡራት ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ከነቕርበልኩም ኢና። ቻይናን ህንድን ብሰንኪ እቲ ብጉዳይ ዶብ ተፈጢሩ ዘሎ ሓድሽ ወተሃደራዊ ምትፍናን ንሓድሕደን ይወቓቐሳ ምህላወን ተገሊጹ። ህንዲ ንምስፍሕፋሕ ሰራዊት ቻይና ኣብ ዶብ ከም ዘፍሸለት ብ31 ነሓሰ ድሕሪ ምግላጻ፣ ቻይና እውን ንህንዲ ብተመሳሳሊ ጉዳይ ትኸሳ ከም ዘላ ተገሊጹ። እዚ ሓድሽ ምዕባለታት ነቲ ምትፍናን ብዲፕሎማስያዊ መንገዲ ንምፍትሑ ክካየድ ንዝጸንሐ ጻዕሪ ክዕንቅፎ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይእምቱ። ኣብ ዝሓለፈ ወርሒ ሰነ ኣብ መንጎ ሰራዊት ቻይናን ህንድን ድሕሪ ዝተወልዐ ግጭት እቲ ዶባዊ ምትፍናንን ከም ዝኸረረ ጸብጻባት ይጠቕሱ። ነቲ ወጥሪ ንምህዳእ ዲፕሎማስያዊ ጻዕርታት ክካየድ እኳ እንተጸንሐ ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ። ቻይናን ህንድን ልዕሊ 3500 ኪሎ ሜተር ዝንውሓቱ ዘከራኽር ዶባት ከም ዘለወን ይሕበር። መንግስቲ ኣፍጋኒስታን ኣብ ትሕቲኡ ካብ ዝጸንሑ እሱራት ጣሊባን ነቶም 200 ነጻ ከም ዝለቐቐ ማዕከናት ዜና ንሰብ መዚ ኣፍጋኒስታን ብምጥቃስ ኣቃሊሐን። ጣሊባን ብወገኑ ኣርባዕተ ኣባላት ኮማንዶ መንግስቲ ኣፍጋኒስታን ነጻ ከም ዝለቐቐ እቲ ሓበሬታ ኣፍሊጡ። እቲ ኣብ ሳልስቲ እዚ ዝተኻየደ ምልውዋጥ እሱራት ነቲ ኣብ ዝመጽእ ቀረባ መዓልታት ኣብ ቀጠር ክካየድ ተወጢኑ ዘሎ ዝርርብ መንግስቲ ኣፍጋኒስታን ከምኡውን ጣሊባን ባይታ ከጣጥሕ ከም ዝኽእል ይግለጽ። ኣቐዲሙ ኣስታት 5,000 ኣባላት ጣሊባን ነጻ ዝለቐቐ መንግስቲ ኣፍጋኒስታን 320 ኣብ ትሕቲኡ ከም ዝጸንሑ ይሕብር። ኣብ መንጎ ክልቲኦም ወገናት ዝካየድ ቀጥታዊ ዘተ ኣስታት 19 ዓመታት ንዘቑጸረ ወተሃደራዊ ቅልውላው ኣፍጋኒስታን ብሰላም ንምዕራፍ እወታዊ ተራ ከም ዝህልዎ ይእመት። ምስ ኣሜሪካ ተደጋጋሚ ርክባት ከካይድ ዝጸንሐ ጣሊባን ምስ መንግስቲ ኣፍጋኒስታን ግና ዛጊት ቀጥታዊ ዘተ ከም ዘየካየደ ይፍለጥ። ኣብ ወሽመጥ ቃዛ ክካየድ ዝጸንሐ ደብዳብ እስራኤል ደው ንምባል ዘኽእል ስምምዕ ምቁራጽ ተኹሲ ኣብ መንጎ እስራኤልን ምንቅስቓስ ሓማስን ከም ተበጽሐ ተገሊጹ። እቲ ብመንጎኝነት ቀጠር ዝተበጽሐ ስምምዕ ብሰንኪ እቲ ንኣስታት ሓደ ወርሒ ዝቐጸለ ደብዳብ ኣብቲ ወሽመጥ ተፈጢሩ ዘሎ ጸጥታውን ማሕበረ ቁጠባውን ቅልውላው ንምህዳእ እወታዊ ተራ ከም ዘለዎ ምንቅስቓስ ሓማስ ኣፍሊጡ። ከም ኣካል እቲ ስምምዕ እስራኤል ኣብ ልዕሊ ወሽመጥ ቃዛ ዘጽደቐቶ ሓድሽ እገዳታት ከተልዕሎ ከም ዝወሰነት እዩ ዝቃላሕ። እስራኤል ካብ ቀዳማይ ሰሙን ናይ ዝሓለፈ ወርሒ ነሓሰ ኣብ ልዕሊ ዕላማታት ምንቅስቓስ ሓማስ ደብዳብ ከተካይድ ከም ዝጸንሐት ጸብጻባት ይጠቕሱ። ኩሉ መዳያዊ ቅልውላው ወሽመጥ ቃዛ ንምህዳእ ኣቐዲሙ ኣብ መንጎ እስራኤልን ምንቅስቓስ ሓማስን ዝተበጽሐ ተመሳሳሊ ስምምዓት ነዊሕ ከይጸንሐ ከም ተጣሕሰ ይዝከር። ኣብ 2015 ዝተኸተመ ንኒውክሌሳዊ መደባት ኢራን ዝምልከት ስምምዕ ንምድሓን ዝሕግዝ ዘተ ንምክያድ ውጥን ከም ዘሎ ማዕከናት ዜና የቃልሓ ኣለዋ። እቲ ናይ ላዕለዎት ወከልቲ ርክብ ኣብ መንጎ ኣብቲ ስምምዕ ዝኸተማን ገና ብኡ ዝተቐይደን ዝኸዳ ዘለዋን ቻይና፣ ሩስያ፣ ፈረንሳ፣ ጀርመንን ብሪጣንያን ኣብ ዝመጽእ ቀረባ መዓልታት ኣብ ከተማ ቪየና ኦስትርያ ክካየድ ኣብ ስምምዕ ተበጺሑ ከም ዘሎ እዩ ዝግለጽ ዘሎ። እተን ሃገራት ነዚ ርክብ እዚ ከካይዳ ዝተሰማምዓ ኣብ ግንቦት 2018 ካብቲ ስምምዕ ዝሰሓበት ኣሜሪካ እገዳታት ባይቶ ጸጥታ ኣብ ልዕሊ ኢራን ዳግማይ ክጸንዕ ድሕሪ ዘቕረበቶ ጻውዒት እዩ። መንግስቲ ኣሜሪካ ናብ ባይቶ ጸጥታ ድሕሪ ዘቕረቦ ጠለብ ምንዋሕ እገዳታት፣ ፕሬዚደንት ሩስያ ቭላድሚር ፑቲን ነቲ ልዑል ኣህጉራዊ ኣገዳስነት ዘለዎ ስምምዕ ኑክሌሳዊ መደባት ኢራን ንምድሓን እቲ ርክብ ክካየድ ኣሚሙ ኣሎ። ብመሰረት ዝተበጽሐ ስምምዕ፣ ኢራን ዘለዋ ኒክለሳዊ ጥሙሕ ከተቋርጽ፣ ኣምሳያኡ ድማ ኣብ ልዕሊኣ ዝጸንሐ እገዳታት ክለዓል ዝብል እዩ ነይሩ። እንተኾነ ግን መንግስቲ ኣሜሪካ እቲ ስምምዕ ኢራን ኣብ ዞባ ማእከላይ ምብራቕ ንእትኽተሎ ዘላ ኣዕናዊ ፖሊሲ ዝዓግት ከም ዘይኮነ ብምኽሳስ፣ ድሕሪ ምስሓቡ ኣብ ልዕሊኣ ተረርቲ እገዳታት ከጽንዕ ምጽንሑ ዝሕብሩ ጸብጻባት፣ ኢራን ብወገና ከም መልሰ ግብሪ እቲ ብመንግስቲ ኣሜሪካ ዝተወስደ ስጉምትታት ኒውክሌሳዊ ንጥፈታታ ናይ ምብርባርን ነቲ ስምምዕ ናይ ምጥሓስን ስጉምቲ ከም ዝወሰደት ይሕብሩ። በዚ ምዕባለታት እዚ ዝተሰከፋ ኣካል ናይቲ ስምምዕ ዝኾና ሃገራት ድማ፣ ኢራን ተካይዶ ዘላ ጥሕሰት ዝኣተወቶ ስምምዕ ከተቋርጾ ጸቕጢ ንምፍጣር ምስታ ሃገር ተኸታታሊ ዝርርባት ከካይዳ ምጽንሐን ይግለጽ። በዚ ኣብዚ ዝመጽእ መዓልታት ኣብ ከተማ ቪየና ክካየድ ተወጢኑ ዘሎ ዝርርብ፣ ስምምዕ ኒውክሌሳዊ መደባት ኢራን ንምዕቃብ ዘኽእል መርሓ ጎደና ክዳሎ ትጽቢት ከም ዝግበር ምስቲ ጉዳይ ቅርበት ዘለዎም ተንተንቲ ይእምቱ። መንግስቲ ቱርኪ ኣብ ምብራቓዊ ማእከላይ ባሕሪ ዘካይዶ ዘሎ ዳህሳስ ባህርያዊ ጋዝ ብ12 መዓልታት ከም ዘናውሖ ንዘውጽኦ መግለጺ ግሪኽ ኣትሪራ ተቓዊማቶ። ሰብ መዚ ቱርኪ ብተወሳኺ ሓይሊ ባሕሪ እታ ሃገር ኣብ ምብራቓዊ ማእከላይ ባሕሪ ዘለዎ ወተሃደራዊ ህላወ ክቕጽል ምዃኑ ኣፍሊጦም። መንግስቲ ቱርኪ ኣቐዲሙ ኣውጺእዎ ብዝነበረ ውጥን ናብቲ ምስ ግሪኽ ዘከራኽሮ ዘሎ ማያዊ ኣካል ዘካየዶ ዳህሳስ ባህርያዊ ጋዝ ትማሊ ባሕቲ መስከረም ከም ዘብቅዐ እዩ ገሊጹ ነይሩ። መንግስቲ ግሪኽ ኣብ ዘውጽኦ መግለጺ፣ ነዚ ብቱርኪ ዝተወስደ ምንዋሕ ዳህሳስ ባህርያዊ ጸጋታት ምብራቓዊ ማእከላይ ባሕሪ ዘይሕጋውን ንልኡላውነትን መሬታዊ ሓድነትን ሃገሩ ዝጥሕስን ምዃኑ ብምጥቃስ፣ እቲ ጉዳይ ብዘተ ክዓርፍ ደጊሙ ጸዊዑ። እዚ ከምዚ ኢሉ እንከሎ፣ ግሪኽ ወተሃደራዊ ዓቕማ ንምዕባይ ምስ ፈረንሳን ካልኦት ሃገራትን ኣብ ሸመተ ነፈርትን መራኽብ ኲናትን ዘተኮረ ዝርርብ ከተካይድ ከም ዝጀመረት ሚኒስትሪ ፋይናንስ ግሪኽ ኣብ ዘውጽኦ መግለጺ ኣፍሊጡ። እቲ ሚኒስትሪ ኣብ መግለጺኡ፣ 18 ነፈርቲ ኲናትን ካልእ ኣጽዋርን ካብ ፈረንሳ ንምዕዳግ ዘኽእል ዝርርብ ተበጊሱ ምህላዉ ኣረጋጊጹ። እዚ ስጉምታት እዚ ነቲ ተፈጢሩ ዘሎ ምትፍናን መሊሱ ከየዕርጎ ከም ዘስግእ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። ጀርመን ነቲ ምትፍናን ንምህዳእ ከም መንጎኛ ኮይና ምትእትታው ትገብር ከም ዘላ እዩ ዝግለጽ። ቁጠባ ኣውስትራልያ ብሰንኪ ለበዳ ኮሮና ቫይረስ ኣብ ካልኣይ ረብዓ ናይ 2020 ብ7 ሚእታዊት ከም ዘንቆልቆለ ስታስቲካዊ ጸብጻባት እታ ሃገር ሓቢሮም። እቲ ክስተት ድሕሪ 1991 ኣብ ቁጠባ ኣውስትራልያ ካብ ዘጋጠመ ተመሳሳሊ ተርእዮታት እቲ ዝኸፈ ምዃኑ እቶም ጸብጻባት ብተወሳኺ ኣረዲኦም። ቁጠባ ኣውስትራልያ ኣብ ቀዳማይ ረብዒ ናይዚ ዓመት እዚ ብ0.3 ሚእታዊት ከም ዘንቆልቆለ ይዝከር። መንግስቲ ኣውስትራልያ ብሰንኪ ለበዳ ኮሮና ቫይረስ ንዝሰዓበ ማሕበረ ቁጠባዊ ቅልውላው ንምሕዋይ ልዕሊ 10 ቢልዮን ዶላር እኳ እንተሰልዐ፣ ዛጊት ኣብ ቁጠባ እታ ሃገር ዝተራእየ ናይ ምብርባር ምልክታት ከም ዘየለ ክኢላታት እቲ ዓውዲ ይጠቕሱ። እዚ ከምዚ ኢሉ እንከሎ፣ ጃምላ ሃገራዊ እቶት ኣውስትራልያ ኣብ ቀዳማይ መንፈቕ 2021 እውን ብ10 ሚእታዊት ከንቆልቁል ከም ዝኽእል እቶም ክኢላታት ብተወሳኺ ይእምቱ። ኣብ ኣውስትራልያ መጠን መልከፍቲ ኮሮና ቫይረስ ኣስታት 26,000፣ መጠን ሞት ድማ ልዕሊ 660 በጺሑ ኣሎ። ትማሊ 1 መስከረም ኣብ ሰሜናዊ ሸነኽ ቺለ 6.8 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ኣብ ንዋት ግን ዕንወት ከም ዝሰዓበ ሰብ መዚ እታ ሃገር ኣፍሊጦም። ድሕረ ምንቅጥቃጣት እውን ከም ዝተኸስተ ዝገለጹ እቶም ሰበ ስልጣን፣ ኣሽሓት ሰባት ካብ ቤት ንብረቶም ከም ተመዛበሉ ኣረዲኦም። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ሓፈሻዊ ዜና ኣብዚ ተዛዚሙ ኣሎ። ዝተረፉ መደባትና ብሩኽ መዓልቲ።